እምበኣር ቅዱሳን ኣሕዋተይ፣ ሎሚ ኣገዳሲ ነጥቢ እዩ ዝበልክዎ ቃል ኢና ሓቢርና ክንመሃር። ስለዚ እግዚኣብሔር ኣምላኽና ኣብዛ ምድሪ እዚኣ ክንነብር ከለና ዓወት ዘለዎ ህይወት ክነሕልፍ ንደሊ ኢና። ስለዚ ሰባት ክልተ ነገር የሕልፉ። ገሊኦም ካብ ሓደ ሰልፊ ናብ ሓደ ሰልፊ፣ ካብ ሓደ ሽግር ናብ ሓደ ሽግር፣ ካብ ሓደ መከራ ናብ ሓደ መከራ፣ ብብዙሕ ሽግራት ይሓልፉ እሞ፣ ገሊኦም ድማ ብዓወት ይሓልፉ። ኣበይ እዩ እቲ ሽግር? ስለምንታይ እዩ ከምኡ ዝኸውን? ከመይ እዩ ናይ ክርስቶስ ዓወት ከ? ዓወት ዝበሃል ከ እንታይ እዩ? ኣብ ዝብል ነገራት ክንርኢ ከለና፣ ቅድም ግን ገለ ገለ ናይ መንፈሳዊ ዕብየት ክንርኢ ኢና። ከመይ ጌርና ኢና ንእግዚኣብሔር ክነገልግሎ? ከመይ ጌርና ኢና ከ መንፈሳዊ ህይወትና ክዓቢ ዝኽእል? ብፍላይ ኣነነት ተኮር ዝብል፣ ማለት ሰብ ብተፈጥሮኡ ኣብ ኣነነቱ ከተኩር ንቡር እዩ፣ ንቡር እዩ። ሕጂ ንስኻትኩም ክትወፁ ከለኹም ካብ ገዛ ገለ መጀመርያ ትርእይዎ ነገር እንታይ እዩ እንድሕር ኢልኩም፣ መስትያቶም። መስትያት ከይረኣየ ዝወፅእ ሰብ የለን። ምኽንያቱም ኣብ መስትያት ርእሱ እንታይ ክገብር ኣለዎ? ጉድለት ዘለዎ፣ ነገራት ዘለዎ የተዓራሪ። ስእሊ እንድሕር ተሳኢልኩም እሞ ምስ ብዙሓት እንድሕር ተሳኢልኩም፣ እታ ስእሊ እንድሕር ተዋሂባትኩም፣ መጀመርያ ዓይንኹም ዝወድቕ ኣበየንቲ እያ እንድሕር ኢልኩም፣ ከመይ ገይረ ወፂኤ ስእለይ? ጽቡቕ ድዩ ዘሎ ኢልና ኣብቲ ናትና ነገር ኢና ነተኩር። ፍሉጥ እዩ። ስለዚ መንፈሳውነት ከ ከመይ እዩ? ገለገለ ነጥብታት ክንርኢ ኢና። እግዚኣብሔር ኣምላኽ ይባረኽ። እዚኦም ናይ መንፈሳዊ ደረጃታት እዮም። እዚኦም ብሕጽር ብዝበለ ምስ ረኣናዮም ማለት እዩ። ስቴፕስ እዮም። ካብ ናይ ቢሊ ግራም ናይ መንፈሳዊ ዕቤት ደረጃ እቲ ኮፒ ረኺበዮ ማለት እዩ። ኮፒራይት ሕልው ስለ ዝኾነ ማለት እዩ። ሕጂ እንታይ ክብል ኢለ ዝደለኹ ግን፣ ካብዚ ጀሚርና ቀንዲ ዘተኩረሉ ኣብዚኣ እያ። ኣብዚኣ ከተኩር እየ ማለት መንፈሳዊ ቁልዕነት፣ ከመይ ኢና ካብ መንፈሳዊ ቁልዕነት ክንወፅእ እንኽእል ትብል ኢና ሎሚ ኣዚና እነተኩረላ ማለት እዩ። እምበኣር ከም ትርእይዎ ዘለኹም ሓደ ሰብ ሰብ ክበሃል ከሎ፣ ክፍጠር ከሎ፣ እንድሕር ደኣ ጎይታ የሱስ ክርስቶስ ዘይተቐቢሉ፣ ኣብዚ እንታይ እዩ ዘሎ እንድሕር ኢልኩም፣ ጥፍኣት እዩ ዘሎ። ስለዚ ኩሉ ሰብ ኣብ ጥፍኣት እዩ ክኸውን እንድሕር እንታይ ዘይረኺቡ፣ ጎይታ ዘይተቐቢሉ። ንምንታይ እንድሕር ኢልና፣ ቃል ኣምላኽ ከምኡ ስለ ዝብለና ማለት እዩ። እግዚኣብሔር ኣምላኽ ይባረኽ። ስለዚ እንታይ እዩ ዝብለና መጽሓፍ ቅዱስና እንድሕር ኢልና፣ ኦኬ፣ ንስኻትኩም ቀደም ከም ንብረት እዛ ዓለም እዚኣ፣ ከምቲ ሕጂ መንፈሱ ኣብቶም ደቂ ዘይምእዛዝ ዝገብር ዘሎ ሓለቓ ስልጣን ኣየር እተመላለስኩም፣ ብበደልኩምን ብሓጢኣትኩምን ምዉታት ዝነበርኩም ንኣኻትኩም እንታይ ገበረኩም? ህያዋን ገበረኩም። ሰብ ክዓቢ እንድሕር ኮይኑ መጀመርያ እንታይ ክኸውን ኣለዎ ማለት እዩ? ህያው ክኸውን ኣለዎ፣ ክውለድ ኣለዎ። ህይወት ዘይብሉ ክዓቢ ይክእልን እዩ። ስለዚ መጀመርያ እንታይ ክኸውን ኣለዎ እንድሕር ኢልና፣ ህይወት ዘይረኸበ ሰብ ግን ጠፊኡ ኣሎ ማለት እዩ። ኣብ ጥፍኣት እዩ ዘሎ። እንድሕር ደኣ ክመጽእ ኮይኑ መጨረሻ ኣብ ህይወቱ ዘጋጥሞ እንታይ እዩ እንድሕር ኢልና፣ ጥፍኣት እዩ። ስለዚ እንድሕር ደኣ እዚ እዩ ኢልና፣ እግዚኣብሔር ኣምላኽና ይመስገን። ኣብዚ ደሓን በዚ እውን ክንከይድ ንኽእል ኢና። እምበኣር እንታይ እዩ ዝብለና ዘሎ? ግድን ዳግም ክትውለድ እንታይ ይገብረካ እዩ? የድልየካ እዩ። እንተዘይኮነ ክትጠፍእ ኢኻ እዩ ዝብለና ዘሎ። ስለዚ ምስ ደሓናኸ፣ ሕጂ ሎሚ ኣብዚኣ እየ ዘተኩር ኢለኩም ኣለኹ። ብዙሓት ሰባት ኣገልገልቲ ኮይኖም ዋላ ዓብዮም ብዙሕ ግዜ ዘይሰዶም ነገር እንድሕር ደኣ ኣሎ ኣብዚ እዩ። እዚ ብጣዕሚ ጥዑም እዩ። እዚ መንፈሳዊ ህፃንነት እንታይ እዩ ዘድሊ? ምምራሕ እዩ ዘድልየካ። ከምዚ ግበር፣ እዚ እዩ ዝዝመር፣ ኣጆኻ ክትብልዎ ከለኹም ሓድሽ ዝደሓነ ሰብ ኩሉ ግዜ እንታይ እዩ ዝገብረካ? ይሰምዓካ እዩ። ሕራይ፣ ሕራይ፣ ሕራይ እንዳበለ እዩ ዝኸይድ። ምኽንያቱ እንታይ ተሪኦ ስለ ዘለኻ? መንገዲ ተሪኦ ስለ ዘለኻ። እዚኣ እቲኣ ኣገዳሲት እያ። ሕጂ እንታይ ይብል ኣሎ? ገላትያ ምዕራፍ 4 ፍቕዲ 19፣ "ደቀየ፣ ክርስቶስ ኣባኻትኩም ክሳዕ ዝሰኣል ከም ብሓድሽ እንታይ ይገብረልኩም ኣለኹ? እጽዕረልኩም ኣለኹ።" ሕጂ ጎይታ ተቐቢልና ኣለና፣ ድሒንና ኣለና፣ ናይ ዘለኣለም ህይወት ረኺብና ኣለና። ክንዓቢ ከለና ትኽክል ናይ ክርስቶስ ስእሊ ኣብ ህይወትና እንድሕር ደኣ ዘይኮይኑ፣ እቲ ዘስተማቕር ጽቡቕ መንፈሳዊ ህይወት፣ ናይ ዓወት ህይወት ክንነብሮ ኣይንኽእልን ኢና። ከመይ እዩ እቲ ናይ ዓወት ህይወት? ከመይ ኢና ከምኡ ክንነብር እንኽእል እትብል ገለገለ ነገራት ሓቢርና ክንርኢ ኢና ማለት እዩ። ስለዚ ነጉባዝ እንታይ ኢልዎ? ኣቱም ኣጉባዝ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኻትኩም ይነብር ስለ ዘሎን እቲ እኩይ ስዒርኩምዎ ኢኹም እሞ እጽሕፈልኩም ኣለኹ ይብል። እዚ እቲ ሳልሳይ ስቴፕ እዩ ማለት እዩ። እቶም ካልኦት ከዓ፣ እቶም ወለዲ ዝኾኑ ከዓ ብክርስቶስ የሱስ ኣእላፋት መተዓቢት እኳ እንተ ኣለውኹም፣ ኣነ ብክርስቶስ የሱስ ብወንጌል ወሊደኩም እየ እሞ ብዙሓት ኣቦታትሲ የብልኩምን። እዚ ዝጽሕፈልኩም ዘለኹ ከም ፍቁራት ደቀይ ገይረ ክምዕደኩም እየ እምበር ከሕፍረኩም ኢለ ኣይኮንኩን ይብል ኣሎ። ጳውሎስ ሕጂ እንታይ ኣለዎ ማለት እዩ? ውላድ ኣለዎ፣ መንፈሳዊ ውላድ ኣለዎ። ሓደ ሰብ ብመንፈሳዊ ህይወቱ ምስ ዓበየ እንታይ ክገብር ይኽእል እዩ ማለት እዩ? ደቀይ ዝብሎም ዝወለደ ከዕብዮም ዝኽእል ስቴፕ ኣሎ ማለት እዩ። ቁልዕነት ከም ዘሎ፣ ልክዕ ቁልዕነት ከም ዘሎ፣ ከምኡ ከዓ ወሊድካ ክተዕቢ ትኽእል ኢኻ ማለት እዩ። ደሓር እንታይ ኢና ንርኢ? ኣብቲ ካልኣይ ኣብ መወዳእታ ንሪኦ፣ ጳውሎስ ከዓ ፍሉይ ዝኾነ ወደ መዝሙር ገይሩ ነቲ ናቱ ሓላፍነት ክቕበል ዝገበሮ ኸ ንመን እዩ? ንጢሞቴዎስ እዩ። ንጢሞቴዎስ ከዓ እንታይ ኢልዎ? ኣታ ወደየ፣ እምበኣርሲ በቲ ኣብ ክርስቶስ የሱስ ዘሎ ጸጋ ደልድል። እዚ ኣብ ቅድሚ ብዙሓት ምስክር ካባይ ዝሰማዕካዮ ድማ ንኻልኦት ክምህሩ ንዝከኣሎም እሙናት ሰባት እንታይ ግበሮም? ሕድሪ ሃቦም። እምበኣር ሕጂ ናብታ ናይ መጀመርያ እንድሕር ደኣ ተመሊስና እንታይ ኢና ክንረክብ እንድሕር ኢልኩም፣ ኣብዚ እዚአን ስቴፓት ርኢናየን ኣለና። ቀዳመይቲ ምውላድ የድልየካ ኢልና፣ ካልኣይቲ ዝምራሕ እዩ። ስለዚ ክርስቶስ፣ ኣብዚ ኸዓ ክርስቶስ ክሰኣሎ እዩ ማለት እዩ። ንክርስቶስ የሱስ ንኽመስል እዩ። እዚ ጎበዝ እዩ፣ መንእሰይ እዩ። መንፈሳዊ ኪንግደም ወይ ከዓ ናይ መንግስቲ ኣምላኽ ዘተኮረ ህይወት ዝሕዘሉ ግዜ እዩ። እዚ ወላዲ እዩ። ጋይድ ዝገብሮ ዘዕብዮ ሰብ ኣለዎ ማለት እዩ። እዚ ኸዓ እንታይ ማለት እዩ? ኣባሓጎ። ተረዲኹምኒ? ሕጂ እንታይ ንርኢ ኣለና? ልክዕ ከምቲ መንፈሳዊ መንገዲ ህፃን ኣሎ፣ ቆልዓ ኣሎ፣ መንእሰይ ኣሎ፣ ጎቢዙ ወላዲ ይኸውን። ወላዲ ምስ ኮነ ኸዓ እንታይ ይኸውን? ኣባሓጎ ይኸውን። ምኽንያቱም እቲ ንሱ ዘዕበዮም ዝመስከረሉ ሰብሲ መሊሱ ንሱ ኸዓ ንኻልኦት ወሊዱስ እንታይ ክገብር ከሎ? ከዕቢ ከሎ ኣባሓጎ ይበሃል ማለት እዩ። ስለዚ እግዚኣብሔር ካባና እዚ ከም ዝደሊ ፍሉጥ እዩ። ነገር ግን ናይ ብዙሓት ሰባት ሽግር ኣበይ ኢና ንሕነቕ እንተኢልኩም፣ ኣብዚ ኢና ንሕነቕ። ኣብዚ ናይ ገዛእ ርእስኻ ዘተኮረ ነገር ኣብኡ ኢና ንሕነቕ። ስለዚ ርእስና ወይ ከዓ ንስጋና ንጎይታ፣ ኩለንተናና ንጎይታ ምውፋይ ማለት፣ ምሃብ ማለት እንታይ ማለት እዩ? ክልተ ኣተሓሳስባ ኣሎ። ሕጂ ገለገለ ሰባት ስጋኻ እንታይ ክትገብሮ ኣለካ ኢሎም ይሓስቡ፣ ክትጭቁኖ ኣለካ። ስለዚ ጥራሕ እግሮም ይኸዱ፣ ብሰንሰለት ይእሰሩ፣ ወይ ከዓ ነቲ ነፍሲ ስጋኦም የብሎ። ሕጂ ግን እግዚኣብሔር ኣምላኽ እዚ እንታይ ኢሉና እንድሕር ኢልኩም፣ መንፈሳውነት ሓደ ነገር እዩ። ንኣምላኽካ ንእግዚኣብሔር ብፍጹም ልብኻ ኣፍቅሮ፣ ንብጻይካ ኸዓ። ሕጂ ንነፍስኻስ እንታይ ክትገብሮ ኢኻ? ትከናኸኖ ዶ? ትምግቦ ዶ? ልክዕ ከምቲ ትከናኸኖ ኸዓ ነቲ ብጻይካስ ከምኡ ጌርካ ተኸናኸኖ ኢሉና እምበር፣ ንስጋኻስ ኣጎሳቕሎ ኣይኮነን። ስለዚ ጽቡቕ ምብላዕ፣ ጽቡቕ ምስታይ፣ ብሕትውና ኣይኮነን ክርስትና። ክርስትና ንኻልእ ሰብ ህይወትካ ምሃብ እዩ። እምበር እንታይ ኢና ንርኢ እንድሕር ኢልና ግን፣ ኮይኑ ግን እቲ ርእስና ወይ ኣንነትና ብመንፈሳዊ ህይወትና ከይዓቢ እቲ ዝዓበየ ዕንቅፋት ዝኾነና እንታይ እዩ እንድሕር ኢልኩም፣ ኣነነት እዩ። ኣነነት ማለት ክርስትና ኣብ ካልእ ሰብ ዘተኮረ እዩ። ዓለም ኣብ ገዛ ርእሳ እያ ተተኩር። ስለዚ ንሕና ናብ ጎይታ ምስ መጻና ኣብ ህይወትና ንክርስቶስ ክነተኩር እንድሕር ደኣ ኮይንና ካብ ህይወትና ኣብሊጽና ንኻልኦት ሰባት ክንነብር እዩ እግዚኣብሔር ዝደልየና። ሕጂ እሱ ስለ ዝኾነ ናተይ ናታትኩምን ፈተና ከዓ ኣብዚ እዩ ማለት እዩ። እምበኣር ጎይታ የሱስ ክርስቶስ ኩላትኩም እትፈልጥዎ ኣብ ማቴዎስ ምዕራፍ 11 ዘሎ ቃል ኣቱም እትጽዕሩ ካብ 28 ኩልኹም ጾር ዝኸበደኩም ኣነ ከዕርፈኩም ናባይ ንዑ። ሕጂ እንታይ እዩ ዝብለካ? መጀመርያ ናባይ ንዓ። ናባይ እንታይ ግበር? ንዓ። ንዓ ናባይ ይብለካ። ናብኡ ምስ መጻእካ ከዓ ምሳይ እንታይ ግበር ይብለካ? ጥቡቕ ርክብ ግበር። ካባይ ጥቡቕ ርክብ ምስ ገበርካ ከዓ ካባይ ከዓ እንታይ ግበር? ተምሃር። ሕጂ ካባይ ተምሃር እዩ። ሕጂ እታ ዝዓበየት ነገር መንፈሳውነት ካብ ኣነነትና ክተውፅኣና ትኽእል እንታይ እንድሕር ኢልኩም ንክርስቶስ ምምሃር እያ። ንክርስቶስ እንድሕር ዘይተማሂርናዮ ብምንም ተኣምር ካብቲ ኣነነትና ክንወፅእ ኣይንኽእልን ኢና። ኣብ ሮሜ ምዕራፍ 12 ካብ 1 ስጋዕ 2 ኩሉ ግዜ እትፈልጥዎ ቃል ከምዚ ይብል ኣሎ። እምበኣርሲ ኣሕዋተየ ንስጋኹም ህያውን ቅዱስን ንኣምላኽ ባህ ዘብልን መስዋዕቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ መንፈሳዊ ኣእምሮኹም መንፈሳዊ ኣገልግሎትኩም እዩ። እቲ ሰናይ ባህ ዘብልን ሙሉእ ፍቓድ ኣምላኽ እንታይ ምዃኑ ክትምርምሩስ ብምሕዳስ ሓሳብኩም ተለወጡ እምበር ነዛ ዓለም እዚኣ ኣይትምሰልዋ። ሕጂ ዓለም ናይ ባዕላ ዝኾነ ስርዓት ኣለዋ። ክትከብር ኣለካ፣ ነብስኻ ልዕል ክተብል ኣለካ፣ ነብስኻ ኣጉዲልካ ክትርኢ የብልካን። ቀዳምነት ንዓኻ፣ መጀመርያ ንስኻ፣ ብዝኾነ ይኹን ነገር ኣነ፣ ንዓይ፣ ምሳይ፣ ናተይ ዝብል እዩ ኣርእስታ። ብምልኡ ሓሳባ እንድሕር ደኣ ርኢና። ስለዚ እዚ እንድሕር ኮይኑ ካብ ክርስቶስ ክንመሃሮ ንኽእል እቲ ዝዓበየ ነገር መጀመርያ ኣብ ሓሳብና እቲ ናይ እግዚኣብሔር ነገር ክልወጥ ክኽእል ኣለዎ። ኤፌሶን ምዕራፍ 4 ፍቕዲ 20 ንስኻትኩም ግና ክርስቶስ ከምዚ ኣይተምሃርኩምዎን እዩ። ክርስቶስ ከመይ ኣይተምሃርኩምዎን? ስለዚ ንክርስቶስ ከም ገጋ ጌርካስ እንታይ ክትገብሮ ትኽእል ኢኻ ማለት እዩ? ክትመሃሮ ትኽእል ኢኻ ማለት። ቤት ትምህርትና ክርስቶስ እዩ። ክንመሃሮ ዘለና ካብ ክርስቶስ እዩ። ግን ንክርስቶስ ከም ክርስቶስ ጌርና እንድሕር ዘይተማሂርናዮ እንታይ ጌርና ኣለና ማለት እዩ? ሚስ ጌርና ኣለና። ስለዚ ከም ምንታይ ክንመሃሮ ኣለና? ከም ክርስቶስ፣ ከምቲ ንሱ ዘለዎ ጌርና ክንመሃሮ ኣለና። ንዕኡ ክንመሃር ከዓ እንታይ እዩ ዝብል ዘሎ? ነቲ ቀደም እተመላለስኩምሉ ብትምኒት ስሕተት ዝጠፍእ ኣረጊት ሰብ ቀንጢጥኩም እዩ ዝብል። ቀጺልኩም እንድሕር ኣንቢብኩሞ፣ ኤፌሶን 4 ካብ 20፣ 22 እንድሕር ኣንቢብኩሞ፣ 21 እቲ ሓቂ ኣብ የሱስ ከም ዘላ ሰሚዕኩም ኣብኡ እውን ተምሂርኩምዎን እንተ ኮይንኩም ሲ ይብለና። ሕጂ ፈሊጥኩምን ናይ ጎይታ ነገር እንታይ ኮይኑኩም እንድሕር ኮይኑ፣ ተማሂርኩምዎ እንድሕር ኮይንኩም ሲ፣ ዋላ ኣብቲኣ ዝብለና ከም ዓለማዊ ነገር ኣይትመላለሱ እዩ። ዋላ ኣብዚኣ ዝብለና ከም ዓለማዊ ነገር፣ ሕጂ ናይ ክርስትያን እቲ ዝዓበየ ሽግር ጎይታ ምስ ተቐበለ ከም ዓለማዊ ከይዱ እንዳ ዲስኮ ተዘይደነሰ ወይ ከዓ ናይ ዓለማዊ ነገር እኳ ርኡይ ተዘይገበረ፣ ግን ንክርስቶስ ዝመስል ህይወት ካብ ኣንነቱ ከመይ ገይሩ እዩ ዝወፅእ ዝብል ግን ብትኽክል ክርዳኣና ክኽእል ኣለዎ። እዚ እንድሕር ኮይኑ፣ መንፈሳዊ ነገር ብትኽክል ክርዳኣና እዩ። እምበኣር ንጎይታ ህያው መስዋዕቲ ጌርና ርእስኻ ምሃብ ከምኣ ዝበለት ብርትዕቲ ነገር የላን። ክንዝምር ንኽእል ኢና፣ ክነገልግል ንኽእል ኢና፣ ክንኣቱ ንኽእል ኢና፣ ክንወፅእ ንኽእል ኢና። ብብዙሕ መንፈሳዊ ኣገልግሎት ምስ ኣምላኽ ክንመላለስ ንኽእል ኢና። ኣነ ንስኻትኩም ግን ናብቲ ዝቕፅል ስቴፕ ዓቢና ፍረ ክነፍሪ፣ ውሉድ ሰባት ክነዕቢ፣ ናብቲ ትኽክለኛ እግዚኣብሔር ዝደልየና ቦታ ክንመፅእ እንድሕር ኮይንና፣ ቅድሚ ዝኾነ ይኹን ነገር ኣብቲ ርእስኻ ተኮር ዘሎ ባህሪ ኣብኡ ከይተለወጥካ ናብታ ትቕፅል ነገር ክትቅፅል ኣይትኽእልን ኢኻ። ገሊኦም 30 ዓመት ክፀንሑ ይኽእሉ ኣብ ቤተ ክርስቲያን፣ ግን ኣገልገልቲ እውን ክኾኑ ይኽእሉ። ኣብ ህይወቶም ግን እንታይ ይረአ እንድሕር ኢልኩም፣ ኣነነት ተኮር ዝኾነ ህይወት ኣብ ህይወቶም ይረአ። ንክርስቶስ የሱስ ዝጋርድ ነገር፣ ንጎይታ ነገር ዘየኽብር ነገር፣ ንጎይታ ዘየጉልሕ ነገር ግን እዩ ዝረአ። ሕጂ ከመይ ኢና ደኣ እሞ ናብኡ ንኣቱ እንድሕር ደኣ ኢልኩም፣ ንጎይታ የሱስ ክርስቶስ ኢና ክንመሃሮ ዘለና። ካብ ገዛእ ርእስና፣ ካብ ኣንነትና ተለቒቕና ርእስና ክንህብ ከኣ እንታይ ይኾነና መስለኩም? ንሰግእ። ሕጂ ከመይ ይመስለኩም? ኣብ ጎይታ ርእስኻ ምድርባይ እዩ። ሓንቲ ኩሉ ግዜ ዝዛረባ ነገራት ኣላ። ሓደ ሰብኣይሲ ብገመድ ገይሩ ካብ ሓደ ህንፃ፣ ካብ ሓደ ፓላሶ ናብ ሓደ ፓላሶ ብገመድ ይሰጋገር። ክሰጋገር ከሎ ብዙሓት ሰባት ከኣ ምስኡ ይርእይዎ። ድሓር ሰድያ ሒዙ ከምዚ ክሓልፍ በዚ ትፈልጡ ዶ? ከምዚ ክእል ዶ? እወ ትኽእል ኢኻ ኢሎም። ድሓር ኣብ መጨረሻ ግን እንታይ ኢልዎም? ሰብ ከ ተሰኪመ በዚ ገመድ ክሓልፍ ከም ዝኽእል ትኣምኑ ዶ? ኢልዎም። እወ ንኣምን ኢሎሞ። እሞ ካባኻትኩም ሓደ ይምጻእ ምስ በለ ኸዓ ኩሎም ሃዲሞም። ሕጂ እታ ህይወት ትሓተና፣ ህይወተይ መስዋእቲ ገይረ ንጎይታ ክህብ ከለኹስ ክብረተይ ክሓስር እዩ። እግዚኣብሔር ክገድፈኒ እዩ። ኣብ ሪስክ ኣቱ እየ። ከምዚ ክኸውን እየ ዝብል ናይ ወዲ ሰብ እንታይ ኣለዎ ማለት እዩ? ስግኣት ኣለዎ። ኩሉ ግዜ ስግኣት ኣለዎ። ሕጂ ነዚ ስግኣት እዚ ኸዓ ክስዕረሉ ዝኽእል፣ እግዚኣብሔር ፍቕሪ እዩ። ፍቕሪ ኣምላኽ ብትኽክል ተረዲእዎ፣ እግዚኣብሔር ክገድፈኒ ዘይክእል ኣምላኽ እዩ። ስለዚ ኣብኡ ኩለንተናይ ክህብ እየ። ስለዚ ኩለንተናይ እንድሕር ደኣ ሂበ፣ ንዕኡ እንድሕር ደኣ መይተ፣ መስዋእቲ ገይረ ርእሰይ እንድሕር ሂበዮ፣ እግዚኣብሔር ኣብ ህይወተይ ኣይሓድገንን እዩ ኢልካ ኩለንተናኻ ምስ ሃብካዮ፣ ብዘገርም ኩነታት ህይወት እንዳቐለለካ መጽእ። ሕጂ ኣቱም እትጽዕሩ ጾር ዝኸበደኩም ናባይ ንዑ እሞ እንታይ ክገብረኩም እየ? ከዕርፈኩም። ኣብ ርእስኻ ተኮር እንድሕር ኣተኲርካ ግን ብጣዕሚ ከቢድ እዩ። ሓደ፣ ናትካ ኣይኮንካን ትርኢ፣ ናይ ሓውኻ ኢኻ ትርኢ። ካልእ ኣይኮነን፣ ተወዳዳሪ ህይወት እዩ ዝህልወካ። ሕጂ ኣደታትና ቀደም ቅጫ እንድሕር ሂበናና፣ ጠዓሞት ቅጫ ቁርስ ኣቢለን ክባና ከለዋ፣ ምዕባይና እንድሕር ኣሎ ክልተ ተቐናናቲ፣ ሕጂ ነታ ዝተዋሃበትና ኣይኮንና ንርኢ። ነየንቲ ኢና ንርኢ፣ ነቲ ናይ ሓውና። ካባይ ተዓቢ ዶ ሂባቶ፣ ካባይ። ሕጂ እንታይ እሱ እኮ ረኺቡ ኣሎ። ኣይኮነን ድዩ? እኹል ረኺቡ ኣሎ። ግን ኩሉ ግዜ ኣብ ምንታይ እዩ ፎከስ ዝገብር? ኣብ ሓዉ ፎከስ ዝገብር። ዋላ ንእሽተይ ትኹን ካብታ ንዕኡ ዝተዋሃበቶስ እንታይ ክትከውን የብላን? ክትበልጽ የብላን። ስለዚ ዝያዳ ሂብክዮ ማማ፣ ንዕኡ ንዓይ ከኣ መሊስክ ወስኽለይ ወይ ገለ። ሕጂ እዚ ኩሉ ህይወት ዝመጽእ ኣብ ምንታይ እዩ እንድሕር ኢልኩም፣ ቆልዓ ኩሉ ግዜ ርእሱ ዘተኮረ እዩ። ኣብ ርእሱ ዘተኩር ስለ ዝኾነ፣ ኣብ ክስታይ ንሓወይ ይሕሾ፣ ንሱ እንተሓሸ፣ እሱ እንተወሰደስ ጸገም የለን፣ እሱ ይብላዕ ዝብል ብስለት እንታይ ኣይገበረን? ገና ኣይበጽሐን። ንምንታይ እንድሕር ኢልኩም፣ ቆልዓ ስለ ዝኾነ። እምበኣር መንፈሳዊ ቁልዕነት ከኣ እዚ ኢና ንርኢ። ካብዚ ህይወት እዚ ከመይ ጌርና ኢና እንውፈ እዩ እቲ ሕቶ። ስለዚ እንድሕር ደኣ ብትኽክል ተረዲኡና፣ ብፍላይ ገለ ገለ ስእሊ ክትርእዩ ደስ ይብለኒ። ኣብ ህይወትና ፍጹም ሕጂ እዚኣ ረእይዋ። እዚኣ፣ ሰብ ህንዲ እንታይ እዮም ዝገብሩ እንድሕር ኢልኩም፣ ንክስታይ፣ ንህበይ ክሕዝዋ እንድሕር ደልዮምሲ፣ ኮኮናት ዝበሃል ኣሎ። ኮኮስ ትፈልጥዎ እንዲኹም፣ ወይ ሓምሓም ንበሎ። ኣብኣ ንእሽተይ ቀዳድ ይገብሩ፣ ነዃል። ነታ ኢድ ናይታ ህበይ እንታይ ከም ትገብር? ከም ተእቱ። ግን ኣብ ውሽጢ እንታይ የምጽኡላ? እኽሊ ይገብሩላ። ጥረ፣ ንሳ ትፈትዎ ነገር ኣብኡ ይገብሩ። ደሓር ንሳ ኸኣ ቀስ ኢላ መጺኣ እንታይ ትገብር? ኢዳ ተእቱ። ምኽንያቱም ኣሲሮማ እዮም፣ ንዓኣ ከጥቅዑላ እዮም ዝደልዩ። ሽዑኡ ሓደ ባህሪ ኣለዋ። እንተመተት ዝጨበጠቶ እንታይ ኣይትገብሮን እያ? ኣይትፍንዎን እያ። ኣይትፍንዎን እያ። መጺኡ እቲ ስላዕ ጧዕ እንዳበላ ከሎ ዋላ እንታይ ኣይትገብርን እያ። ክትሃድም እትደሊ ኢዳ ጨቢጣ ጥራሕ እያ ክትከይድ ትደሊ። ስለዚ ኣብ ህይወታ እንታይ ይመጽኣ ማለት እዩ? መከራ፣ ሽግር። ሕጂ እንታይ እንድሕር ኢልኩምኒ፣ ህይወትና ንጎይታ ስጋዕ ዘይሃብና፣ ኣብ ክርስቶስ ስጋዕ ዘይተወፈና፣ ክርስትና ህይወት ኢንጆይ ክንገብሮ ኣይንኽእልን ኢና። ፍለጡ፣ በቃ እዚ መንፈሳዊ ሕጊ እዩ። እዚ መንፈሳዊ ሕጊ እዩ። ሕጂ ንሕና እቲ ዝዓበየ ጸገምና ኣበይ እዩ እንድሕር ኢልኩም፣ ናይ ነፍሲ ክትበሃል ከላ ስስዓኣ፣ ኣነነታ፣ ብልጫኣ፣ ኩለንተናኣ ኩሉ እንታይ ዝገበረ እዩ ማለት እዩ? ዝሓዘ እዩ። እቲ ነፍሲ ክበሃል ከሎ። ስለዚ ኣብኡ ንክርስቶስ የሱስ ዝተወፈየ ህያው ቅዱስን መስዋእቲ ገይሩ ርእሱ ዝሃበ እንድሕር ደኣ ዘይኮይኑ፣ ሕጂ ክርስቶስ ስጋዕ ሞት ክእዘዝ ከሎ፣ ኣብ መስቀል ክመጽእ ከሎ፣ ህይወቱ ክህብ ከሎ፣ ክጸርፍዎ ከለዉ፣ ክፈርድዎ ከለዉ፣ እዚ ኩሉ ህያው ገይሩ ምእንቲ ብዙሓት ርእሱ በጃ ክህብ ከሎ፣ ክርስቶስ ካብኡ ክንመሃር ኢሉ ዝሃበና ነገር እንተሎ፣ ሓደ ርእስኻ ንኻልኦት እንታይ ምግባር እዩ? ምሃብ እዩ። ምሃብ እዩ። ሕጂ ኣብዚ እንሪኦ፣ ሃዋርያት፣ ካብ ሃዋርያት እንመሃሮ ሓንቲ ስቴፕ ክወስደልኩም። ካብ ሃዋርያት እንታይ ኢና ንመሃር? ሃዋርያት ሲ ኣቦኦም ገዲፎም ንጎይታ እንታይ ገይሮም? ስዒቦም። ሕጂ ራይት ዶ ትብሉ? ኣዋ፣ ትኽክል። መርበቦም ገዲፎም ስዒቦም ዶ? ሕጂ ርኢኹ፣ ዮሃንስን ያዕቆብን መርበቦም እንታይ ከኣ? ገዝኦ፣ ኣቦኦም ሓዲጎም እዮም። ደሓን፣ ኣጆ። ኣቦኦም እዮም ሓዲጎም። ጴጥሮስ ከኣ፣ ኣጆኺ፣ ኣይዞሽ። ጴጥሮስ ከኣ መርበቡ፣ ጎይታ ይባርክ፣ ደሓን ግደፍ እያ። ጴጥሮስ ከኣ መርበቡ ገዲፉ እዩ ንጎይታ እንታይ ገይርዎ? ስዒብዎ። ሕጂ 100% ራይት ዶ? ብኣና ወገን? እወ። እቲ ዝዓበየ ሽግር ግን እንታይ ነይሩ መስለኩም? መርበቦም ገዲፎም እዮም፣ ኣቦኦም ገዲፎም እዮም፣ ኩሉ ገዲፎም እዮም። ክገድፍዋ ዘይከኣሉ ነገር እንተላ ካብ ሃዋርያት እንመሃራ ግን ርእሶም እዩ። ርእሶም ግን እንታይ ክገብሩ ይደለዩ? ክገድፉ ኣይከኣሉን። ኣበይ ተረኺቦም? ካባኻትኩም መን ይዓቢ ምስ ተባህለ እንታይ ተባሃሂሎም? ኩሎም እንታይ ይብል? ኣነ እየ ዝዓቢ፣ ኣነ እየ ዝዓቢ። መን መጺኡ ማለት እዩ? ሕጂ እንታይ እንድሕልኩም እቲ መስዋእቲ ሲ ርኢኹም፣ ኣቦኻ ክትገድፍ ትኽእል ኢኻ፣ ስራሕካ ክትገድፍ ትኽእል ኢኻ፣ ኣገልግሎት እውን ክትኣቱ ትኽእል ኢኻ፣ ብዙሕ ነገር ክትገድፍ ትኽእል ኢኻ። እታ ዝዓበየት ነገር ሎሚ ዓባይ ነገር እየ ክነግረኩም ደልየ ዘለኹ። ኣብ ህይወትኩም ድሕር ደኣ ተጠቒምኩምላ፣ መንፈሳዊ ህይወትኩም ስሙዝሊ ክትከዱ እዩ ዝገብረኩም። እንድሕር ርእስኻ ዘይሂብካ፣ ተጠማማታይ፣ ክርስትና ህይወት ከምዚ ገይሮም፣ ከምዚ ተተንኪፈ፣ ከምዚ ኮይነ፣ ክብረተይ ጎዲሉ፣ ጎዲሉኒ፣ በዚሑኒ፣ ኩሉ ግዜ እንታይ ኢኻ ትኸውን? መዕዘምዘሚ ኢኻ ትኸውን። ሰፊዞ ሽግር ኣይጠፍእን። ሽግር በምንም ተኣምር እንታይ ኣይከውንን እዩ። ነቲ መነጽርካ ትሪኦ፣ ነቲ ሽግር ትሪኦ ብመነጽርካ ከኣ ብምንታይ ከኣ ኢኻ ትሪኦ? በቲ ኣንነትካ ኢኻ ትሪኦ። በቲ ኣንነትካ ስጋዕ ዝረኣኻዮ ከኣ ሕጉስ ክትከውን፣ በቃ መጺእካ ርኢኻ ጉሂኻ ትኸይድ ገዛኻ። መጺእካ ምስ ሓውኻ ቀሪብካ ሻሂ ሰቲኻ ተሓጒስካ ክንዲ ትኸይድ ጉሂኻ ትኸይድ። ንምንታይ? ኣብ ውሽጥኻ ንስኻ ኣንነት። ሓደ ሓደ ግዜ ሃዋርያት ሲ እቲኦም ኣዲኦም ከምፁ ከለዉ ሲ እቲኦም ከኣ ይጉህዩ። እንታይ ዘጉህ ኣለዎም? እቲኦም ኣዲኦም ሒዞም መጺኦም፣ "በጃኻ ጎይታ፣ ሓደ ናብ የማን፣ ሓደ ናብ ጸጋም ሲ ኮፍ ክንብል" ኢሎም። ሕራይ ይበሉ ንሶም። ንሶም ይበሉ። እቶም ካልኦትሲ እንታይ ዘጉሂ ኣለዎም? ንምንታይ መስለኩም? ኣነ ንስኹምን ኣብ ክርስትና ህይወት እታ ዝዓበየት ፈተና ንፍተና ርእስና ንኣምላኽ ምውፋይ። ህያውን ቅዱስን መስዋእቲ ጌርካ ንኣምላኽ ኣብቲ መስዋእቲ ርእስኻ ምቕራብ። ተረዲኦምኒ? ሓደ ሓደ ግዜ መይተ እየ ትብል ኣብቲ መስዋእቲ ውሽ ገለ ክትመጽእ ከለኻ ፈለኽለኽ ትብል። ሕጂ እንድሕር ሜትካ ግን ዝመተ እንታይ ይስምዖ? በቃ እንድሕር መይቱሲ እንታይ ይስምዖ? ስለዚ ፍረ ኣድሪ እንተዘይመተት ክትፈሪ ትኽእል እያ። እቲ ነፍሱ ክረኽባ ዝደሊ እንታይ ይገብራ? ይስእና። ስለዚ እቲ ህርፋን መንነትካ ኣጥቢቅካ ክትሕዞ ከለኻ እትስእኖ ኣምላኽ ጥራሕ ከይኮነ ገዛእ ርእስኻ እውን ኢንጆይመንትካ ምስ እግዚኣብሔር ዘሎካ ጥዑም ነገርሲ እንታይ ትገብሮ ኣለኻ? ትስእኖ ኣለኻ። እሱ እንድሕር ስኢንካዮ ኸዓ እቲ ናይ ምኽንያቱ እንታይ መሰልኩም? ነፍሲ ስስዕቲ፣ ነፍሲ ደሚቓ ክትርአ፣ ነፍሲ ኣነ ክትብል፣ ነፍሲ በሊጻ ክትርአ። በዚ ሕጂ መን ይበልጽ ካባኹም ድሕር ኢልና ሕጂ እዚ ወይ ገሊና እንታይ ኢና ክንገብር መስለኩም? ዕድመ ክንቆጽር ኢና። ኣነ እኮ ክርስትና ህይወት ክንድዚ ዓመት ጸኒሐ። ገሌና ኸዓ እንታይ ክንብል? ኖ፣ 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 ንስኻትኩም ናይ ኣውሮጳ ክርስትያናት ኢኹም፣ ንሕና ኸዓ ናይ ኤርትራ ክርስትያናት ኢና። ካብ ቀደም ዝጸናሕና ኢና፣ ገዳይም ኢና ንስኹም። እዚ ኩሉ ኣብ ሃዋርያት ነይሩ ዶ ኣይነበረን? ጴጥሮስ እኮ ብዛዕባኡ እንዳተዛረበ ከሎ ብዛዕባ መን ሓቲቱ? ብዛዕባ ዮሃንስ። እዚ ኸ እንታይ ዝብል? እንታይ ገደሰካ? እንታይ ዝሕትት ኣለዎ? ሕጂ ናይ ሃዋርያት ህይወት እንድሕር ርኢና፣ ሃዋርያት ከማና ሰብ እዮም። ሃዋርያት ካብኦም እንመሃሮ ትምህርቲ ክንመሃሮ ኣለና፣ ክንርድኦ ዝግብኣና ኣለና። ንምንታይ እንድሕር ኢልኩም፣ ነፍሲ ብጣዕሚ ኣሸጋሪት ነገር እያ። ነፍሲ ህያው መስዋእቲ ቅዱስ ጌርካ ንኣምላኽ ክትባ እንድሕር ኮንካ ከምዛ ዘርኣኹኹም ህበይ እተን ጨቢጣ ሒዛተን ዘላ ስጋዕ ዘይሰደደታ ናብቲ ሕጉስ፣ ናብቲ ናይ ጎይታ ነገር ኣይትኣቱን እያ። ሽዕኡ ሰብ ኣኽቢሩካ ኣሕሲሩካ፣ ሰብ ወዲሱካ ኣይወደሰካ፣ ሰብ ከምዚ ገይሩካ፣ ርክብካ ኩሉ ምስ መን እዩ ዝኸውን? ምስ ጎይታ እዩ። ምስ ጎይታ እንተኾይኑ ርክብካ ኸዓ፣ ጎይታ ኸዓ ኣይሕፍርን። ተረዲኹኒ? ኣብ ጎይታ ተኣሚንካ፣ ንጎይታ መስዋእቲ ሂብካ፣ ርእስኻ ሂብካ፣ ብርግጽ ኣነ ምስክር እየ፣ ጎይታ ኣይሕፍርን። ፈጺሙ ጎይታ ኣይሕፍርን። ጎይታ ኣይሕፍርን እዩ ክንብል ከለና ግን፣ እታ ዝዓበየት ነገር ግን ርእስና ንጎይታ እንታይ ምግባር? ምሃብ። ርእስኻ ምሃብ ግን እታ ዝኸበደት ነገር እያ ማለት እዩ። ብዝኾነ ይኹን መለክዒ ይመጽእ፣ ገለገለታት ትበሃል፣ እታ ናተይ ኣነነት እንታይ እንዳኾነት ትመጽእ? ቅልቅል። ገለ ትመጽእ፣ እታ ናተይ ኣነነት እንታይ ትኸውን? ነፍሳዊ ነገር እዩ። እቲ ነፍሳዊ ነገር እንድሕር ደኣ ዝመጽእ ኮይኑ፣ እታ ነፍሲ ከይመተት፣ ከይበስበሰት ከኣ እንታይ ክትከውን ኣይትኽእልን እያ? ፍረ ክትፈሪ ትኽእል እያ። እቲ ነፍሱ ከጥፍኣ ዘይደሊ ሰብ፣ ክህባ ዘይደሊ ሰብ እንታይ ይገብራ? ይስእና። እቲ ምእንቲ ጎይታ ግን ነፍሱ እንታይ ዝገብራ? ህይወቱ። እወ፣ ሕጂ እታ ነፍሲ ህይወት ገለ ትብል ኣብቲ ትርጉም ከምኡ እንድያ፣ እቲ ናይ ውሽጣዊ መንነትና ኣንነትና እያ ትገልጽ። ንዓኣ እንድሕር ሂብካያሲ እንታይ ትኸውን ማለት እዩ? ፍረ ተፍሪ። ህይወትካ ዕረፍቲ ዘለዎ ኸውን፣ ሰላም ዘለዎ ኸውን። ኣብ ጎይታ እንታይ ኮንካ ኣለኻ? ዓሪፍካ ኣለኻ። ዓለም ተተናወፀት ኣይግድሸካ፣ ገለ እንተኾነ ይግድሸካ። ምኽንያቱም መዕቆቢኻ፣ ሓይልኻ ኣምላኽ እዩ ኢልካ ኩለንተናኻ ኣብ ኣምላኽ እንታይ ኮንካ ኣለኻ? ተነጺፍካ ኣለኻ። ስለዚ እግዚኣብሔር እዚ እዩ ዝደሊ። ካልእ ክነግረኩም ዝደሊ፣ እንድሕር ንሱ ተረዲእካ ንጎይታ ከተገልግሎ ከለኻ ማለት እዩ፣ ተወፊኻ ዘየድሊ ዋጋ ክትከፍል ትኽእል ኢኻ፣ ብርቱዕ ዋጋ። ማዘር ትሬዛ ዝበሃላ ሰበይቲ ትፈልጥወን ዶ? እወ፣ ሕጂ ዘን ሰበይቲ፣ ድዌ ዝበሃል ሕማም ትፈልጡ ዶ? ወይ ከዓ ቁምጥና ዝበሃል ብኣምሓርኛ። እወ፣ ሕጂ ንሰን ኣብ ህንዲ ኸይደንሲ ነቶም ቆማጣት ሰባት፣ ነቶም ፈጃዕጃዕ ዝብል ቁስሎም እንታይ እንዳገበራ ይሕክማ? ፍቕሪ የሪኦኦም፣ ይሓቕፍኦም፣ የብልዖኦም፣ መስዋዕቲ ሂበን ንዕኦም ህብኦም። ሕጂ ሓደ ሰብ መፅዩ ርኢ ምስ ኣበለን፣ ኣቲ ሰበይቲ፣ እዚ ንስኺ ትሰርሕዮ ዘለኺ ስራሕ ሚልዮን ቅርሺ እንተዝህቡኒ ኣይምሰራሕክዎን። እሰን ከዓ ኢለን፣ እወ፣ ኣነ እውን እዚ ዝሰርሖ ዘለኹ ስራሕ ሰባት ሚልዮን ቅርሺ እንተዝህቡኒ ኣይምሰራሕክዎን። ነገር ግን ፍቕሪ የሱስ ክርስቶስ እንታይ ይግብረኒ? የስርሓኒ። ምእንቲ ጎይታ ኢለ ይሰርሕ። ምእንቲ ጎይታ ኢለ ንኻልኦት ህይወተይ ይህብ። ምእንቲ ጎይታ ኢለ ንኻልኦት መስዋዕቲ ይኸውን። ስለዚ ክርስትና ካብ ምንታይ ምውፃእ እዩ ማለት እዩ? ካብ ኣንነትካ መውፂእኻ ናብ ካልእ ምጥማት ማለት እዩ። ጎይታ ይባረኽ። ንዓ ክልቴኹም ንዑ። ክልቴኹም ንዑ። መቸም ከመይ ጌርካ ከም ትሰርሖ ዶክተር እንድዒ እዚ ስብከት ግን ንዓ ክልቴኹም ንዑ። እስኻ በዚ ኹን፣ እስኻ በዚ ኹን። ንስኻ መስትያት ገዛ፣ መስትያት ማለት ገጽካ ዘርኢ መስትያት ማለት እዩ። ገጽካ ዘርኢ መስትያት ምሽ ኣሎ? እዚ ንጎ ንጎ ንሪኤሉ በርባዕቲኡ ገዛ ብኸምኡ ዝተሰርሐ ገዛ ናብኡ ኣቲኻ ኣለኻ። እስኻ መስትያት ዘየርኢ፣ ገጽካ ዘየርኢ ኣብ ኣርባዕተ መንደቑ መስትያት ዝኾነ ገዛ ኣቲኻ ኣለኻ። ረአዩ ሕጂ። ረአ፣ ኩሉ ረአ። እንዳዞርካ ረአ። እንዳዞርካ ረአ። እንዳዞርካ ረአ። ኦኬ። ንዓ ማይክ፣ እንታይ ርኢኻ? ኣብቲ መስትያት ምስ ኣተኻሲ ዜርካ እንታይ ርኢኻ? ነብሰይ። ነብስኻ ርኢኻ። ሕጂ ብቲ መስትያት እንታይ እዩ ዝርኢ እንተዞረ? እቲ ኣንነቱ ሲ እንታይ እንዳኾነ እዩ ዝርኢ? እንዳተባዝሐ፣ እንዳተባዝሐ። በዚ ተዘረስ እንዳበዝሐ፣ በዚ ተረኣዮስ ሚካኤለ፣ በዚ ተረኣዮስ ሚካኤለ፣ በዚ ተረኣዮስ ሚካኤለ፣ እንዳተባዝሐ፣ እንዳተባዝሐ እዩ ዝርኢ። ንስኻ ኸ እንታይ ርኢኻ እንድሕር ኢልካ፣ ኣብቲ መስትያት ንደገ እዩ ዝርኢ። ኣይኮነን ድዩ? ወይ ኣእዋም ክትርኢ ኢኻ፣ ወይ ሰባት ዝደኸመ ሰብ ክትርኢ ኢኻ፣ ወይ ዝወደቐ ሰብ ክትርኢ ኢኻ፣ ጎይኻ ኸይድካ ክተልዕሎ ክትፍትን ኢኻ። ምኽንያቱ ኣብ መስትያትካ ዘርኢ ዘሎ ንደገ ስለ ዝኾነ እንታይ ክትከውን ኣለካ ማለት እዩ? ሰባት ክትርኢ ኢኻ፣ ሰባት ክትሕግዝ ክትክእል ኢኻ። ስለዚ እዞም ክልተ ኣሕዋት እንታይ ኢና ንርኢ ዘለና? እቲ ሓደ ህይወቱ ዘይሃበ፣ እቲ ሓደ ኸዓ ኣብ ኣንነቱ ዘሎ። ጎይታ ይባርኩም ኮፈ። ስለዚ ክርስትና ህይወት ኩሉ ግዜ ተመላሊስካ ኣምሊኽካ ትምለስ፣ ኣምሊኽካ ትምለስ። ጽቡቕ እዩ ንእግዚኣብሔር ምምላኽ። ግን እግዚኣብሔር ካባይን ካባኹምን እንታይ ይደሊ እንድሕር ኢልና፣ ካብ ኣንነትና ክንወፅእ፣ ሕያውን ቅዱስን መስዋዕቲ ጌርና ርእስና ክንህብ። ሽዑ እንታይ ኣሎ መስለኩም? ድላይኩም በሉ። ሽዑ እንታይ ኣሎ እንድሕር ኢልኩም፣ ፍረ ኣሎ። ፍረ ኣሎ። ኣባሓጎ ክትከውን ትኽእል ኢኻ፣ ወላዲ ክትከውን ትኽእል ኢኻ፣ ደቀ መዝሙር ዘፍርዩ ክኾንካ ንሰባት ክትህብ ትኽእል ኢኻ። ኣብቲ ናይ መጀመርያ ዝዓግተካ ነጥቢ እንድሕር ደኣ ኮንካ ግን ናብ መጀመርያ እስኪ ጎይታ ይባረኽ። ሕጂ ርኢኹም፣ እዚኣ ብጣዕሚ ኣሸጋሪት መስርሕ እያ። ኣብዚ ናይ መንግስቲ ኣምላኽ ኣእምሮ ሒዝካ ንመንግስቲ ኣምላኽ ክትሰብኽ ቅንኣት ክህልወካ እንድሕር ኮይኑ፣ ካብ ኣንነትካ ስጋዕ ዘይወፃእካ ኣሸጋሪ እዩ ዝኸውን ንፍረ። ካብዚ እንድሕር ከይድካ መንፈሳዊ ወላዲ ኾንካ፣ ሰብ ቆልዓ ክተዕቢ፣ መንፈሳዊ ህይወት ክተዕቢ ክትክእል እንድሕር ኮንካ፣ ኣንነትካ ከይከሓድካ ካባኻ መጀመርያ ዝመሃር ሰብ ካብ መን እዩ ዝመሃር? ካብ ህይወትና እዩ ዝመሃር። ካብ ህይወትና እዩ ዝመሃር። ስለዚ ካብ ህይወትና ስለ ዝመሃር፣ ሕጂ ብዙሕ ግዜ ሲ ወለዲ፣ ውላድ ሲ ብዙሕ ግዜ ብምንታይ ዝተሃንጹ እዮም? ብወለዶም ኣይኮነን ድዮ? ኣብቲ ፋሚሊ እዮም ዝህነጹ። ሕጂ ዋላ ዝግርም ይብለና ኣነ፣ ዋላ እቲ ዘራርባ ኣብዚ ዓዲ ዝዓበዩ ዝተወልዱ ቆልዑት ክሰምዕ ከለኹ ሲ ልክዕ ምስ ኣደታተን ክዛረብ ከለኹ እተን ኣደታተን ዝደግምኦ ቃላት ዝጥቀማሉ ኣዘራርባ ኩሉ እተን ንኣሽቱ ከዓ እንታይ ገብራ? ከምኡ ክዛረባኻ ከለዋ። ንምንታይ? ካብ መን ተቐቢለንኦ ኣለዋ? ካብ ወለደን ተቐቢለንኦ ኣለዋ። ስለዚ ኣነነትና ከዓ ክቕበልዎ እዮም ማለት እዩ። እንድሕር ርእስና እንታይ ዘይገይርና? ዘይሂብና። እንድሕር ዘይሂብና እንታይ እያ ክትኮን? እዛ ኣነ ትብል ነገር ኣሸጋሪትን ዓንቃፊትን ከባድን ነገር እያ። እምበኣር እዚ እንድሕር ደኣ ኮይኑ ካብ ክርስቶስ እንመሃሮ እንታይ እዩ እንድሕር ኢልኩም፣ ናይ ክርስቶስ የሱስ መጀመርያ ህይወቱ ኣብ ዮሃንስ ወንጌል ምዕራፍ 13 ኩላትኩም ትፈልጥዎ ቃል እዩ። ገበራ ሒዙ መጺኡ እንታይ ክገብር ደልዩ? እግሪ ክሓጽብ ደልዩ። እግሪ ክሓጽብ ምስ ደለየ ንሶም ከዓ ኣብ ርእሶም ዘሎ ተሓሳስባ ሓደ ጎይታ ዝኾነ ሓደ ዓቢ ዝኾነ ሰብ እግሩ የሕጽብ እምበር እግሩ እንታይ ኣይክወንን? ኣይሕጸብን። ሕጂ ነዛ ኣተሓሳስባ እዚ እንታይ ገይሮም ኣለዉ? ጨምዲዶም ሒዞሞ ኣለዉ። ክለቅዎ ኣይክእሉን እዮም። ሕጂ ጎይታ እንታይ ክገብር ኣለዎ? ብጣዕሚ ከቢድ እዩ። ምኽንያቱም ንሶም ንኻልእ ሰባት ከምቲ ርእሱ ንዕኦም ዝሃበ፣ ከምቲ ርእሱ ኣክንዲ ብዙሓት መስዋእቲ ዝገበረ፣ ንሳቶም ከዓ ናቱ ኣርኣያ ሒዞም ንኻልኦት ሰባት እንታይ ንክኾኑ እዩ? መስዋእቲ ንክኾኑ እዩ ናይ ክርስቶስ ሓሳብ። እዚ ሓሳብ እዚ ከእትወሎም እዩ ዝደሊ ዘሎ ውሽጦም። ካብኡ እንድሕር ዘይወፂኦም፣ ካብዚ እንድሕር ዘይወፂኦም ከዓ ናብቲ ነገር እቲ ክኣትዉ ኣይክእሉን። ወንጌል ናባና ክበፅሕ እንድሕር ኮይኑ፣ ክጠቕሙ እንድሕር ደኣ ኮይኖም፣ ካብዚ ነገር እዚ እንታይ ክገብሩ ኣለዎም? ክወፁ ኣለዎም። ምኽንያቱም ኣነ ይበልፅ ክብልዎ ከለዉ ርኢና ኣለና። ከምዚ ክብልዎ ከለዉ ንርኢ ኣለና። ሕጂ ብብዙሕ ነገር ጎይታ የሱስ ክርስቶስ እቲ ዓባይ ስርሑ ኣነነት ካብ ሃዋርያት እንታይ ክገብር እዩ? ሕጂ ብተግባር ከሪኦም ኣለዎ ማለት እዩ። ገበራ ሒዙ መፂኡ ታሕቲ ወሪዱ እንታይ ገይሩ? እግሪ ክሓፅቡ ው ኢሎም ሰንቢዶም። እዚ ርኢናዮ ዘይንፈልጥ ኣተሓሳስባ እዩ። ኣብ ዓለም ተኸይፍካ እግርኻ ሂብካ እንታይ ክትገብር ከለኻ እዩ? ክትሕፀብ ከለኻ ኣይኮነን ድዩ? ንነገስታት ሰባት ጽላል ክሕዙሎም ከለዉ፣ ክዕሽከርዎም ከለዉ፣ ብድሕሪትን ብቕድሚትን እንታይ ክገብርዎም ከለዉ? ክዕጅብዎም። ስለዚ እንታይ ኢልዎም? ኖ፣ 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 ኖ። ወዲ ሰብ ከገልግልን ርእሱ ኸዓ በጃ ብዙሓት ክህብን እዩ ዝመፀ። ንምንታይ መፂኡ ኢየሱስ? ሓደ እንታይ ክገብር? ከገልግል። ከገልግል ማለት ኣብ ማእዲ ኣየናይ ዓቢ ኢልዎም? እቲ ዝግልገል ድዩ? እቲ ዘገልግል ኢልዎም። ሕጂ ኢየሱስ እኮ ማጻጽኡ ንብዙሓት እንታይ ንክገብር እዩ? ንኸገልግል እዩ። ርእሱ ኸዓ በጃ ብዙሓት ክህብ እዩ። ስለዚ እታ ናይ ክርስትና ትምህርቲ ክርስቶስ ኣብ ህይወቶም ከእትዋ ዝደለየ ሓሳብ ንክርስቶስ ምእንቲ ክመሃርዎ፣ ንክርስቶስ ምእንቲ ክፈልጥዎ እዩ። ሕጂ ሓደ ሓደ ግዜ ሰባት ክርስትና ኣብ ቴዎሎጂ ትረኽቦ ዶ? ህይወት ኣብ ቴዎሎጂ ተማሂርካ መጽሓፍቲ ስለ ዘንበብካ ወይ ገለ ስለ ዘበልካ ኣይኮንካ። ህይወት እትረኽቦ ንክርስቶስ እንድሕር ተማሂርካዮ። ክርስቶስ እቲ ትኽክለኛ መምህርና እዩ። እታ መስዋእቲ ከዓ ቀላል ኣይኮነትን። ንሃዋርያት ከባድ እንድሕር ኮይና ንዓይ ንዓኻትኩም እንደኣ ተረዲእኹምኒ? ክንደይ ትኸብደና? ኣነ መንገዲ እየ ዘርእየኩም። እቲ መንገዲ እቲ ቃል ኣምላኽ ኢና ንሪኦ። ተረዲእኹምኒ? ኣነ ንስኻትኩምን ኩሉ ግዜ መስዋእቲ ክንህብ ርእስና ንጎይታ ክንህብ ኢና ንፍተን። ሽዑ እንታይ ትኾን መስለኩም? እፎይ፣ እፎይ፣ ሰላም ኣምላኽ ውሕዘልካ። ኣእምሮኻ ብክርስቶስ ሕልው ኸውን። ኩነታት እንተተለዋወጥ ኣይብለካን እዩ። ናትካ ጉዳይ ምስ ዝኾነ ሰብ እንታይ ትገብሮ ንኻ? ኣይተተሓሕዞ ንኻ። ሓርነት እዩ፣ ነፃነት እዩ። ካብ ኣንነትካ ስጋዕ ዘይወፃእካ ገበሩኒ፣ ተንከፉኒ፣ ረኣዩኒ፣ ተዛረቡኒ፣ ከምዚ ተኾይኑ፣ ኣጉዲሎምለይ፣ ወሲኾምለይ፣ መዋእልካ ኣድሚኒን ክትብል ኢኻ ትነብር። ፊኒሽ። ክርስትና ኢና ነሪአኩም። ካልእ እንተኾነ ኣነ ንስኻትኩምን ማዕረ ኢና ንፍተን። ሕያው ቅዱስን መስዋእቲ ጌርካ ርእስኻ ንጎይታ እንድሕር ኣቕሪብካ ግን እንታይ ትብል? እፎይ። ኣቱም እትጽዕሩ ጾር ዝኸበደኩም ኣነ እንታይ ክገብረኩም? ሃሌሉያ። የሱስ ዕረፍቲ እዩ። የሱስ ዕረፍቲ ክኸውን ከሎ እንታይ ግን ካባና ዝድለ? ብክርስቶስ የሱስ ትኽክለኛ ዕረፍቲ እንታይ ክንከውን? ክንዓርፍ ክንክእል ከለና እዩ። እግዚኣብሔር ኣምላኽና ዝተመስገነ ይኹን። እምበኣር ጎይታ የሱስ ክርስቶስ ከመይ ገይሩ እዩ ስዒሩ? ብትሕትና ኸይዱ፣ መልክዕ ባርያ ወሲዱ ኣይኮነን ድዩ? ብልዕልና ኣይኮነን ከይዱ። ብምንታይ ከይዱ? ብትሕትና ኸይዱስ፣ ብትሕትና ኸይዱስ እንታይ ገይሩ ግን? ሕጂ ከመይ ጌርካ እዩ ሰብ ብትሕትና ኸይዱ ዝስዕር? ሕጂ ኣብኡ ኮ እቲ ሚስጥር ዘሎ። እቲ ናይ ዓወት መንገዲ ሲ ብልዕልና ድዩ ዋላስ ብትሕትና እዩ? ሕጂ ግልብጥሽ እንድዩ፣ ግልብጥሽ እንድዩ። ዓለም ክትርድኦ ይትኽእል እያ። ምኽንያቱም ኣእምሮና ብምንታይ ተመሊኡ ኣሎ? ብናይ ዓለም ሲስተም ተመሊኡ ስለ ዘሎ፣ ናይ ዓለም ሲስተም ኣውዲቕካ ብናይ ክርስቶስ የሱስ ሲስተም እንድሕር ኣእምሮኻ ኢንስቶል ተዘይጌርካዮ፣ ከመይ ገይሩ ክርዳእካ ክእል? እዚ ባርያ ኾንካ ትስዕር፣ ርእስኻ ሕሲርካ ትስዕር፣ ሓጻባይ ኮንካስ ትስዕር። ከመይ ገይሩ እዚ ክኸውን ይኽእል? ናይ ምስዓር መንገዲ እሞ፣ ሓይልካ ተዋዳዲርካ፣ ዋላ ብዕቁብ ተኾይኑ ነታ ትወዳደረካ ጨፍሊቃ ድዩ ነቲ ኣኽስታይ ኣነ እየ ኢልካ ርእስኻ እንታይ ትገብር? ተርኢ። ሽዑ እንታይ ትብል? ፍልጠትካ ተርኢ፣ ኣዘራርባኻ ተርኢ። ካብ ኩሉ ዝሓሽካ ዝበለጽካ ምዃንካ ክተርኢ ኣለካ። እዚ ምስ ረኣኻ ምእንቲ ኣክሴፕታንስ ዋ ኢሎም ሰዓር ኾንካ ክትወፅእ። እዚ ናይ ዓለም ሲስተም እዩ። ኣብ ፖለቲካ ሰርሕ፣ ኣብ ዕቁብ ሰርሕ፣ ኣብ ኩሉ ይሰርሕ፣ ኣብ ኩሉ ይሰርሕ። ኩሉ ሓደ ዓይነት እዩ እቲ ሲስተም እንድሕር ከይድኩሞ። ኣብ መንፈሳዊ ቤት ክትመጽእ ከለኻ ግን እንታይ ይኸውን? ግልብጥሽ። ከመይ ይኸውን? ግልብጥሽ። ይግልበጥ። ኣተሓሳስባኻ ይግልብጦ፣ ኣካይዳኻ ይግልብጦ፣ ኣካውናኻ ይግልብጦ። ብኡ ይኮንካን ትስዕር ይብለካ። ብትሕትና ብምኽባር ኣይኮንካን ትመጽእ፣ ብምሕሳር ይብለካ። ካባኻ ላዕሊ ክትከውን ኣይኮንካን ትደሊ፣ ብምንኣስ ይብለካ። እዚ ኸ ነፍሲ ሕራይ ዶ ትብል? እታ ነፍሲ ሲ፣ ሕራይ ዶ ትብል እዩ ዘሎ እቲ ሽግር። ሕጂ እቲ ቃልሲ ምስ መን ይኸውን ኣሎ? ምስ ነፍሲ። እምበኣር ሓደ ነገር ፍለጡ። ሓያል ዝበሃል ሰብ መን መስለኩም? ርእሱ ዝሰዓረ ሰብ እዩ። ናይ መጀመርያ ናይ ሳምሶን ጸላኢ ሳምሶን እዩ። ንሳምሶን፣ ሳምሶን እንድሕር ስዒርዎ፣ ነፍሲ እንታይ ኮይና ኣላ? ተሳዒራ ኣላ ማለት እዩ። ምኽንያቱም ድሌትካ የለን፣ ስስዓኻ የለን እንድሕር ኢልካዮ ማለት እዩ። ሕጂ እቲ ዝዓበየ ቃልሲ እዚ እዩ። ገለ ቁሩብ ጥቕስታት ክዛረብ፣ ራእይ ዮሃንስ ምዕራፍ 3 ፍቕዲ 12፣ ነቲ ዝስዕር ኣብታ መቕደስ ኣምላኸይ ዓንዲ ክገብሮ እየ፣ ካብኣ ኸቶ ኣይክናወጽን እዩ። ስም ኣምላኸይን ስም እታ ኸተማ ኣምላኸይን ናይታ ካብ ኣምላኽ ካብ ሰማይ እትወርድ ሓዳስ የሩሳሌምን ነቲ ሓድሽ ስመይን እንታይ ክገብረሉ እየ? ክጽሕፈሉ እየ። እግዚኣብሔር ኣምላኽና ይባረኽ። ራእይ 2:17፣ እዝኒ ዘላቶ እቲ መንፈስ ንማሕበራት ዝብለን ዘሎ ይስማዕ። ነቲ ዝስዕር ካብቲ ስውር መና ክቦ እየ። ጻዕዳ እምኒ ድማ ብዘይ እቲ እተቐበላስ ሓደ እኳ ዘይፈልጦ ኣብታ እምኒ እቲኣ እተጻሕፈ ሓድሽ ስም ክህቦ እየ። ይህበካ እሞ እንታይ ሽም ይህበካ ኸ? ሓድሽ ስም። ኣብዚ ዝመተት ሽምካ ድያ? እወ። ሽምካ ድያ? ሽምካ እንታይ እዩ? ሰብ ንሽሙ እንታይ ኸውን እዩ? ይራጋረግ እንዲ። ሽምካ ግን ኣብዚ እንታይ ትኸውን? ሽምካ ምስ መተትሲ ኣብቲ ምስ ከድካ ኸዓ ሓዳሽ ዝኾነት ስም ማንም ሰብ ዘይፈልጣ ዝተጻሕፈታ እምን ኸዓ እንታይ ይበካ? ሃሌሉያ። እቲ ነፍሱ ዝሰኣና ይረኽባ። ሕጂ እቲ ቃልሲ ምድሓና ኣይኮነን። ምስ ድሓና ግን ኣብታ ኣነነት ተኮር ዘላ ህይወት ግን ብጣዕሚ ኢና ንሽገር። ራእይ 17:14 እዚኣቶም ምስቲ ገንሸል ክዋግኡ እዮም። እቲ ገንሸል ጎይታ ጎይቶት ንጉስ ነገስታት እዩ እሞ ክስዕሮም እዩ። እቶም ምስኡ ዘለዉ ጽዋዓትን ሕሩያትን እሙናትን ድማ እንታይ ክገብሩ እዮም? ክስዕሩ እዮም። ሕጂ እንታይ የምጽእዋ ኣሎ? እሙናት ክብል ከሎ ናይ ምንታይ ነገር እቲ ኣሎ ማለት እዩ? ናይ ፍረ ነገር እዩ እቲ ዘሎ። ስለዚ እቶም እሙናት ይብሎም ኣሎ። እግዚኣብሔር ኣምላኽና ይመስገን። እምበኣር ከጠቓልለልኩም፣ ከመይ ጌርካ ኢኻ እቲ መስርዕ ክህበኩም፣ ቁርብ መስርዕ ክህበኩም። ሕጂ ክርስትና ህይወት ክምራሕ እንድሕር ኮይኑ ሕጂ እንታይ እዩ ዝኸውን? ሕጂ ንምንታይ ካብ ገርጨውጨው ከድሕነና እዩ፣ ዕረፍቲ ክበና እዩ፣ ፍረ ንኽነፍሪ ከኽእለና እዩ። እንተ ተዛረብኩም ተፍሪ ትኾኑ። ኣብ ዝኸድኩሞ ኩሉ ፍረ እንደገና ልዕሊ ዝኾነ ይኹን ነገር ከዓ ሰላምኩም እንታይ ይኸውን? ሕልው እፎይ ትብሉ። ምኽንያቱም ምስ ዝኾነ ነገር ዝተጣመረ ዝተተሓሓዘ ነገር የብልኩምን። ሃዋርያት ዝዓበየ ሽግር ናይ ነፍሲ ነገር ስጋዕ ዘውፅእ ካብኣቶም፣ ሽግር፣ ዮሃንስ ረእዮ እስኪ፣ ዮሃንስ፣ ብዛዕባ እዚ ኸተዛረብ። ኖ፣ ኖ፣ ኣነ እየ ዝበልፅ። ኣሃ፣ እዚኦም ክበልፁ ኢሎ ኣደና ሒዝና ዘይንመፅእ። ኣደና ዘመድ የሱስ እንድያ። እወ፣ ሽዑ ሓዴና ብየማን ሓዴና ብፀጋም ምእንቲ ክንኮፍ ክንብልሲ ኣደና ሒዝና ዘይንመፅእ። መርበቦም ገዲፎም እዮም። ብዙሕ ነገር ናብ ዓለም ገዲፍና መፂና ንኸውን። ብዙሕ ነገር ገዲፍና መፂና ኣለና፣ ንጎይታ ስዒብና ኣለና። ኣሕዋተይ ግን ሓደ ነገር ክነግረኩም፣ ኣብ መወዳእታ ዝብለኩም ንሳ እያ፣ ደጊመ ዝነግረኩም። ኣነን ንስኻትኩምን ነፍስና ሕያውን ቅዱስን መስዋዕት ጌርና ንጎይታ ስጋዕ ዘይሃብና፣ ስጋዕታ ነፍስና ዘይገደፍናያ፣ ስስዓኣ፣ ኣንነታ፣ መንነታ ስጋዕ ዘይሃብና፣ ዕሩፍ ህይወት ኢንጆይ ዝገብር ኣብዛ ምድሪ እዚኣ ናይ ክርስትና ህይወት ክነሕልፍ ክኸብድ እዩ። ሰባት ክነዕቢ ክኸብድ እዩ። ክንሰብኽ ከለና ኣነነት፣ ኣነነት ክንብል ኢና። እንተወፃእና፣ ስለምንታይ መስለኩም ሰባት ሎሚ ዋላ ላዕሊ ቀልጢፎም፣ ምፁእ ከይበሉ ሃዋርያት ኢና ይብሉ? ሎሚ ወረሲ ሲምፕል እያ ኮይና ዘላ እዛ ሃዋርያት፣ ኣይኮነን ድዩ? ሃዋርያት ኢሎም ፖስተር ይልጥፉ ገለታት፣ ዋላ ደቂ ኣንስትዮ ወዲ ተባዕትዮ ጎይታ ካብ ዝቕበሉ 2 ዓመቶም፣ 3 ዓመቶም ነቢያት ኢና፣ ሃዋርያት። እንታይ እዩ እቲ ሽግር? ሓንቲ ነገር ክነግረኩም። እታ ኣነነት፣ እታ ነፍሳዊ ነገር ስጋዕ ዘይመተት፣ ነፍስኻ ምስ መትካ ብዛዕባ ዝኾነ ይኹን ነገር ኣይግድሸካን እዩ። ጎይታ ከልዕለካ ከሎ ከዓ ማንም ጠጠው ኣይብለካን። ብዝኾነ ይኹን መንገዲ ከዓ ባዕሉ ፍረኻ እንታይ ይኸውን? መስካሪ እዩ። እግዚኣብሔር ምስ መን ኣሎ? ምሳኻ ኣሎ። ምኽንያቱም የትካ ኢኻ፣ ነፍስኻ እንታይ ጌርካ ኣለኻ? ካብቲ ነፍስነት፣ ካብቲ ኣነነት እንታይ ኮንካ ኣለኻ? ወፂኻ ኣለኻ። እግዚኣብሔር ክሰርሕ ናይ ግድን እዩ ህይወትካ። ሽዑ እግዚኣብሔር ይመርሓካ። ኣብ ምንታይ የእትወካ? ብምንታይ ይምድበካ? ብኸመይ ትኸይድ? እንታይ ይጥቀመልካ? ሽዑ ኣብዚ ምድሪ እዚ ትነብሮ ዘለኻ ህይወት ትርጉም ዘለዎ ህይወት ይኸውን። ዕድመኻ፣ ዕድመይን ሱቕ ኢሉ ዝባኸን ዕድመ ኣይከውንን እዩ። ዝባኸን ዕድመ ኣይከውንን እዩ። ኣብ ሸንኮለል እንታይ ድዮም ገይሮም? ኪዱ ተበሎምስ ካብ ቃዴስ ናብ ቃዴስ፣ ካብ ቃዴስ ናብ ቃዴስ፣ ካብ ቃዴስ ኖ፣ እቲ ሳይክል እንታይ ክኸውን ኣለዎ? ክስበር ኣለዎ። In the same life, the same condition ከብቅዕ ኣለዎ። Enough is enough። ክውዳእ ክኽእል ኣለዎ። ሽዑ ምስ ተወድአ ንረብሕ፣ ንጥቀም። ክንዛረብ ከለናስ ንረዳዳእ። ንስኻ መይትካ ኣነ መይተ። ንስኻ ድሌት የብልካን ኣነ ድሌት የብለይን። ናትካ ድሌት ናይ ጎይታ እዩ፣ ናተይ ድሌት ናይ ጎይታ እዩ። መንግስቲ ኣምላኽ ኣላ ውሽጥኻ፣ መንግስቲ ኣምላኽ ኣላ ባይ። ስለዚ እንታይ ኣለኒ ስለዚ ሕጉስ ዝኾነ ድሌት እንተላ፣ ዝኾነት ድሌት እንተላ ኣብ ውሽጥኻ ፍሉይ ዝኾነ ድሌት፣ ወይ ክትበልጽ፣ ወይ ክትቅድም፣ ወይ ክትዕይል፣ ወይ ክትረአ፣ ወይ ክትደምቕ፣ ወይ ገለ፣ ወይ ገለ ትብል እንድሕር ኣላ ግን ናይ ግድን እያ። እንታይ ክትፈጥር? ጸገም ክትፈጥር። እምበኣር ተን ቀደም ተኸተል ክነግረኩም፣ መጀመርያ መን እዩ ዝስራዕ? የሱስ። ኣብ ካልኣይ መን እዩ ዝስራዕ? እስኪ ሕጂ እንታይ መስለኩም? ፍሉጥ እንድዩ። ሕጂ ቅደም ትሰዓብ ብጣዕሚ ኣገዳሲ እዩ። ቅደም ሰዓብ ከዓ ንህይወትካ ትመርሐሉ እዩ። ሕጂ ካብ ነፍሱ ዝወፀ ሰብ ከመይ እዩ ዝሰርዕ እንድሕር ኢልኩም፣ ዓንቶ ያሪአኩም እየ ምስትያትን፣ ስታይን ኣይኮነን ድዩ? መጀመርያ መን ይሰርዖ? ኣምላኽ የሱስ ይሰርዕ። ካልኣይ መን ይሰርዕ እንድሕር ኢልኩም፣ ብጻዩ እዩ ዝሰርዕ። ሓደ ሰብሲ ንሓዉ ዝሕሾ ደኣ እምበር፣ እቲ ሓሳብ ክርስቶስ እንታይ ኣባኹም ይሃለኹም። ኦኬ፣ ሕጂ እዚኦም እዮም። ፊልጲ ምዕራፍ 2:4፣ ነፍሲ ወከፍ ንብጻዩ ደኣ እምበር፣ ድማ እምበር፣ ነፍሲ ወከፍ ንርእሱ ዝሕሾ እንታይ ይግበር? ኣይጠምት ኢሉና። ኦኬ፣ ድሓር እንታይ ኢሉ? ቁፅሪ 5 ከዓ፣ እቲ ኣብ ክርስቶስ የሱስ ዝነበረ ሓሳብ፣ ሕጂ እቲ ሓሳብ እንታይ እዩ? ተረዲኹምኒ? እቲ ሓሳብ ስጋዕ ዘይረኸብናዮ መንፈሳዊ ዓወት የለን። እቲ ሓሳብ ኢኻ ትረኽቦ። ሓሳብ ክርስቶስ እንታይ እዩ እንድሕር ኢልካ፣ ሕጂ ኣብ መጀመርያ ከምቲ ክርስቶስ ርእሱ በጃ ሂቡ ንኻልኦት ህይወቱ ከም ዝሃበ፣ ጎይታ ምስ ተቐበልካ ሲ ካብ ሽዑ ንኔው ናይ ጎይታ ኢኻ። ሳዋ ኸይደ ኢሉ ሓወይሲ፣ ጨጉርኻ ላጽዮ። ጨጉረይ እንድዩ። ናይ ኣብዚ እንድሕር ኣቲኻ ዋላ እቲ ጨጉርኻ ናትካ ኣይኮነ፣ ክትላጸ ኢኻ ዝበሉኻ። ሕጂ እታ ዝዓበየት ክርስትና ህይወት ናብ ጎይታ ምስ ኣተኻሲ ናይ ርእስኻ ኣይኮንካ። ሕጂ ንብጻይካ በሎ፣ ናብ ጎይታ ምስ ኣተኻሲ ናይ ርእስኻ ኣይኮንካ። እስኪ በልዎ፣ ነንሕድሕድኩም ተባሃሃሉ። በቃ ናትካ ኣይኮንካ፣ ናይ ርእስኻ ኣይኮንካ፣ ናይ ርእሰይ ኣይኮንኩን። ሕጂ እንታይ እዩ እንድሕር ኢልኩም፣ ጎይታ ምስ ተቐበልኩስ እታ ርእሰይ ክትመጽእ እንድያ። ናይ ርእሰይ እንድሕር ኮይነ ብዛዕባ ርእሰይ ክነብር፣ ብዛዕባ ርእሰይ ክማጎት፣ ብዛዕባ ርእሰይ ደው ክብል፣ ብዛዕባ ርእሰይ ዋጋ ክኸፍል ማለት እዩ። ሕጂ እንታይ እዩ ዝብለካ ዘለኹ ግን? ናይ ርእስኻ ኣይኮንካ። ስለዚ እንታይ ይብለና ኣሎ? ነፍሲ ወከፍ ንብጻዩ ደኣ እምበር ነፍሲ ወከፍ ንርእሱ ዝሕሾ ኣይጠምት። እቲ ኣብ ክርስቶስ ዝነበረ ሓሳብ ኣባኻትኩም ይሃልኹ። ስለዚ እንታይ ኢልካ? መጀመርያ ጎይታ የሱስ፣ ደሓር ሓወይ፣ ደሓር ርእሰይ። ሕጂ እዚኣ ከባድ እያ፣ ከባድ ኣይኮነትን። ከባድ ኣይኮነትን። ብክርስቶስ ይከኣል እዩ፣ ይከኣል እዩ። ጸጋ ኣምላኽ ይኽእል እዩ። ህያው ቅዱስ መስዋዕቲ ጌርካ ርእስኻ ንጎይታ እንድሕር ሂብካሲ፣ መጀመርያ መን ትገብሮ? ጎይታ። ሃሌሉያ። ደሓር መን ተምጽእ? ሓውኻ። ሓውኻ እንድሕር ኣምጺኻዮ ሲ፣ ሓውኻ ክዓቢ ከሎስ ደስ ይብለካ። ሓውኻ ክዕንብብ ከሎ ሲ፣ ትሕጎስ። ጎይታ ይባረኽ። ሕጂ ኣብ ምንታይ? ኣብቲ መንፈሳዊ ጸጋ ክፍልፍል ከሎ፣ ሰባኽቲ ክትኮኑ ከለኹም፣ ካብ ውሽጥኹም ጸጋ ክፍልፍል ከሎ፣ ጥዑም ቃል ክትጽልዩ ከለኹም፣ ናይ እግዚኣብሔር ነገር ኣብ ህይወትኩም ክሰርሕ ከሎ ሲ፣ እዚ እንድሕር ዘይሕጉስካ ደኣ እንታይ እሞ ክሕጉሰካ? ስለዚ ኣብ ናይ ብጻይካ ዘሎ ነገር ኩሉ እንታይ ይገብረካ ማለት እዩ? የሕጉሰካ። እሱ እንድሕር ዘይኮይኑ፣ ዓንተ ወይ እንታይ እዩ? ብዙሕ ስእልታት ነይሩ፣ እሱ ኸርእየኩም ኣይደልን እየ። ሕጂ ግን እዚኣ ጥራሕ ሒዝኩም እንድሕር ከይድኩም፣ እዚአን ጥራሕ ሒዝኩም እንድሕር ከይድኩም፣ ኣብ ህይወትና ኣዝዩ ዘዐውት መንገዲ ምዃኑ ክንፈልጥ ኣለና። የሱስ ክርስቶስ ሲ ኣብ ፊልጵ 2ስ መልክዕ ባርያ ወሲዱ መጺኡ መይቱ ኣሕሲሩ ሲ እንታይ ገይሩ ይብለና ኣሎ? ስዒሩ። ሕጂ እቲ ናይ ዓወት መንገዲ ሲ ይፈላለ። እቲ ናይ ዓወት መንገዲ ስታ ኸውን ይፈላለ። ስለዚ ጎይታ ብዝዕውተሉ መንገዲ እንድሕር ከይድና ግን ብትኽክል ክንዕወት ኢና። እፎይ ክንብል ኢና። ጎይታ ክረድኣና እዩ። ንጸሊ።